ሰላም ዝኸበርኩም ተኸታተልቲ መደብ ማእገር። መደብ ማእገር ኣብ ወደባዊት ከተማ ምጽዋዕ ብምዃን ነዚ ፍሉይ በዓል ናይ ልደት ኣተኩሮ ብምሃብ ምስ ልዕሊ 40 ዓመታት ኣብ ተመክሮ ባሕርን ካልእ ህይወታትን ዝነጥፍ ኣቦ ማለት ኣቦ እስማዒል ምስኡ ዕላል ከነካይድ ኢና። ኣቦ እስማዒልን ጉጅልኡን ኣብ ተመክሮ ባሕሪ ሃገርና ስፍሕ ዝበለ መረዳእታን ህይወትን ዘሕለፉ እዮም። ስለዚ ነዚ ኣመልኪትና ስፍሕ ዝበለ መሕተት ክንገብር ኢና። ሰናይ ምክትታል። ሕራይ ኣቦ እስማዒል፣ መጀመርያ እንቋዕ ብሰላም ጸናሕኩምና፣ እንቋዕ ተራኸብና። እንቋዕ ብሰላም መጺኹም ከማን፣ ንዓና ከማን ኣብዚ መጺኹም እንታይ እዩ እቲ ባሕሪ ኣፍልጦ ዘለኩም ቁሩብ ንገሩና ኢልኩም መጺኹም፣ ንሕና ከማን ነመስግነኩም በዛ ዘረባ እዚ መጺኹም እንዳ ዜና። ኣቦ እስማዒል ሰፊሕ ዝኾነ ተመክሮ ዘለዎም ዳርጋ ባሕርስ ህይወቶም እዩ ዝብል ሓበሬታ ምስ መጸና፣ ስለዚ ኣብዚ ዘተኮረ ኢና እቲ ቃለ መሕተት ከነካይድ። መጀመርያ ምሉእ ሽምኩም፣ ሕጽር ዝበለ ድሕረ ባይታኹም ከኣ ክንላለ። ኣነ እስማዒል ኣሕመድ መሓመድ ይበሃል። ኣብቲ ናተይ ቦታ ኢንገል እዩ። ኣብ ኢንገል ዓብየ። ኣብዚ ቁሩብ ከማን ዳርጋ 30 ዓመት ወላ 35 ዓመት ከማን ኣብዚ ባጽዕ ኣለኒ፣ ኮፍ ኢለ ኣለኹ ኣብዚ ዝነብር ሕጂ። ጽቡቕ። ወዲ ክንደይ ዓመት ኢኹም ኣቦ እስማዒል? ኣነ ሕጂ 65 ዓመት እገብር። 65 ጌርኩም ኣለኹም። እዞም ምሳኹም ዝኸዱ ጉጅለ ክንደይ ዝኣኽሉ ኣባላት እዮም ኣብ ትሕቴኹም ተጠርኒፎም ዝኸዱ? ኣብዚኣ ዓሳ ድሕሪ ገፊፍካ ሓሙሽተ ሰብ እዩ። ሓሙሽተ ሰብ ኣብ ሓንቲ ጃልባ? እወ፣ ኣብ ሓንቲ ጃልባ። ሰሪሕኻ ወፊርካ ትመጽእ፣ ዝትረክብ ብሓንሳብ ትማቐሎ፣ እና ነዳዲ ኣውጺኻ፣ እና መሻሪፍ ኣውጺኻ፣ ብድሕሩ ንጃልባ ፍርቂ ንባሕረኛታት እቲ ዝኸውን ብፍርቂ ይማቐልዎ። እቲ ኣታዊታት ማዕረ ኢኻ ትማቐሎ? ማዕረ ትማቐሎ። ከምኡ እቲ ናይ ስሕር። ጽቡቕ። እስከ ተመክሮኹም እንታይ ይመስል ናይ ባሕሪ? ካብ መጀመርያ ክትዓብዩ ከለኹም ተመክሮ ናይ ባሕሪ ከመይ ይመስል? ወላሂ ኣነ መጀመርታ ተበጊስና ቆልዓ ከለኹ ጀሚረ ስራሕ። ጀሚረ ከለኹ ኣብ ዓድና ጽፍሪ ዝበሃል ነይሩ። ካብ ጽፍሪ ናብ ሕድራ ተቐይርና። ብድሕሪኡ ካብ ሕድራ ከማን ዓሳ ጀሚርና። ምፋፍ ዓሳ ስጋዕ ሎሚ ዓሳ ንየማን ወሲድና ንፈልጥ፣ ንስዑድያ ወሲድና ንፈልጥ። ካሊእ ቦታታት ኣይኸድናን፣ ግን ኣብ ኤርትራ ከማን ንሰርሕ ነርና። ብሕጋዊ መሰረት ንየማን ንወስድ ነርና። ካብዚ ረፊሽ እንዳ ሒዝና ንኸይድ፣ ኣብኡ ንሸይጦ፣ ንለውጦ፣ ንመጽእ። እስከ ገለ ካብቲ እዋን መግዛእቲ እንዳሰራሕኩም ከለኹም ኣብ ምግፋፍ ዓሳ ዘጋጥመኩም ዝነበረ ብድሆ እንታይ ነይሩ? ምናልባት ኣብ ኢንገል ብዝሕ ዝበለ መቓብር፣ ሓደ ግዜ ተንቀሳቒሰ ነይረ ናብኡ ስራሕ፣ ብዝሕ ዝበለ መቓብር ረኺብና ብመግዛእቲ ዝተፈጸመ። ኣብቲ እዋን እቲ ንስኻ እውን ተቐማጣይ ኢንገል ስለ ዝኾንኩም ኣቦ እስማዒል፣ እንታይ ኣለካ ሓበሬታ? እታ ኩነታት መዓልቲ ብዙሕ ነገራት ነይሩ። ንሕና ለይቲ ንኸይድ ነይርና። ንስዑድያ ንበገስ ከለና እንዳተሓብዒና፣ ክንደይ ግዜ ምትኳስ ነይሩ፣ ክንደይ ግዜ ከማን ሰብ ዝሞይቱ ከማን ነይሮም። እቲ ድብዳብ ናይ ኣየር፣ ናይ መርከብ፣ ድሕሪኡ ኸዓ ብለይቲ ንመጽእ፣ ብለይቲ ንራገፎ ነርና እቲ ንብረት። እቲ ንብረት። እወ። እወ። ኣብ ጸልማት። ኣራጊፍና ንሓድሮ፣ ንግሆ ዋላ ሓንቲ ሓበት ኣብቲ ቦታ ኣይንገድፍን ነርና። እወ። ብኣግማል ጌርና ጽዒናዮ ንገዛውንቲና ንወስድ ነርና። እወ። እውን ድብዳብ ብኣየር ተሃርሞ፣ እውን መርከብ ከማን ሪኡ ከማን ገለ ድብዳባት ይገብር ነይሩ። ኣብ ኢንጋል ክንደይ ሰብ ሞይቱ። ብሰንኪ ደብዳብ ናይዚ እንታይ ሽሙ ናይዚ መርከብ ናቶም። ናይ ኢትዮጵያ። እወ፣ ናይ ኢትዮጵያ። ሓደ ግዜ ኣነ ዝዝከር፣ ጀልባ ንመርዓ ትኸይድ ጸኒሓ። ካብ ኢንጋል ተበጊሳ ንኢዳፈሎ ገጻ ትኸይድ ጸኒሓ። ሃሪምዋ መርከብ። ኣርብዓ ሓሙሽተ ሰብ መይቱ። ካብ መርከብ ዝብገስ ተተኳሲ። እወ። እወ። ካብቲ መንጎ ደሴ፣ ደሴ ትበሃል ኣላ፣ ጎቦ ኣላ ሕጂ። እወ። ትፈልጥዋ ደሴ፣ ደሴ። እወ፣ ደሴ። እወ። ካብ ገንፉራር ሕልፍ ትብል ከለኻ፣ ዓዲ መክዓኒላ ቅድሚ ዘይበጺሕካ መንጎ ሃሪምዋ። ሰለስተ ሰብ ወጺኦም፣ ሓሙሽተ ሰብ መይቶም ኣብኡ ከለዉ። ኣነ ዝዝክራ ከብቲ ነይርዎ፣ ዓጣን ነይርዎ፣ ንመርዓ ይኸይድ ጸኒሓ እታ ጀልባ። ብድሕሩ ከማን ሓንቲ ጓል ከማን ብድሕሩ ተኩሱ፣ እቲ መርከብ ተኩሱ ከማን ሃሪማታ ኣብ ርእሲ። ክንደይ ሰብ ንሕና ዘይንዝክሮም ዳርጋ 20 30 ሰብ ኣብቲ ኢንጋል ዝሞቱ ብሰንኪ ና ደብዳብ ና መርከብ ኣጣል መይቱ፣ ኣግማል መይቱ፣ ዘይመይቱ ነገራት የለን። ሲቪል ሰብ እዩ ዝጉዳእ ነይሩ። እዎ፣ ሲቪል ሰብ ኩሉ ግዜ ኣብቲ ድብዳብ። ብድሆታት ናይ ባሕሪ እንታይ ኣጋጥመኩም እስከ ብህይወት ሕልፊ ትዝክርዎ ኣጋጣሚታት? ወላሂ ንሕና ቅድም ንኸይድ ከለና ግዜ ደርጋ ሰውራ፣ ግዜ ሰውራ እዩ። እዎ። ኩሉ ግዜ እቲ ምብጋስ ናትና ሰራዊት ሒዝና ንስኻ ኣይትፈልጥን ኢኻ፣ ገደም ዝበሃል ዓዲ ኣሎ፣ ክግንጋል ሒዝና እዎ። ንኸይድ ነርና። ለይቲ እዩ። ሰራዊት ሒዝና። እዎ፣ ሰራዊት። ኣብ ወርሒ ምናልባት ድሕር ወጅሑ ሓሙሽተ ግዜ ወይ ሽዱሽተ ግዜ ንወስድ ነርና እቲ እዎ። ሰራዊት። ሓደ መዓልቲ ሃንደበት መጺኡ እቲ መርከብ። እዎ። ብክንደይ ሓይሊ ወጺና፣ ብክንደይ ምትኳስ ምትኳስ፣ ላኪን እንቋዕ ኣየጥፍኡናን፣ እዎ። ኣይተዋግኢናን፣ ግን ፈሪሒና ስጋዕ እንታይ ስሙ ኣንካለቦር ዝትበሃል ዓዲ እዎ። ኣብኡ ኣቲና፣ ኣብኡ ተሓምቢዕና ውዒልና፣ ምሸት እቲ ነብቲ ስራሕና ተበጊስና ገደም ኣፋኒናዮም። ንሱ ዝክር መራ እቲኣ እንታይ ስሙ ሕማቕ መዓልቲ እያ እቲኣ ንሳ። ብድሕሩ ኣብ ባሕሪ ስራሕ ድሕሪ ኮይኑ ቀላል እዩ። ንብረትና ደርቢና መዓልቲ ኣሎ፣ ካብ የመን ንመጽእ ጸኒሕና፣ ንፋስ በርትዑና፣ ኩሉ ዝጽዕና ዝጽንሐ ንብረት ኩሉ ዘርጊሕና ብህይወትና ወጺና። ናይ ባሕሪ ህይወት ግን ፍልይ ዝበለ እዩ ብባህሪኡ። እዋ። ማዕበል ኣሎ፣ ንፋሳት ምስ ምምጻእ ማለት እዩ። ቦታ ምግጋይ ኣሎ። ምስ መብዛሕትኡ ግዜ ከኣ ብግዜ ለይቲ ኢኹም ትንቀሳቐሱ ዓሳታት ንክትገፉ። እስከ እንታይ እንታይ እዩ? እዚ ባጀላን እዚ ማዕባሪ ሕጂ መጺኡ እምበር እዋ። ቅድም ኣይነበረን። ግን ላኪን በቲ ኮኸብ ኣሎ፣ እዋ። ብየማን ብጸጋም እቲ ንፋስ በየን መሎ ብኡ ንኸይድ ነርና። እዋ። እዋ። ብድሕሪኡ ኮምባስ መጺኡ፣ ኮምባስ ሒዝካ እዋ። ንየማን ድሕሪ ደሊኻ ትኸይድ። እዋ። ብደካ ኮምባስ ይኸይዱ ነይሮም ቅድም። እዋ። ዋላ ኣነ ከማን ባዕለይ ኸይደ። እዋ። ምስ ገለ ሰቦታት። ሕጂ ላኪን ባጀላ መጺኡ፣ እዋ። ካርታ መጺኣ፣ እዋ። ኣብ ሞባይል ጌርካ ድላይካ ቦታ ተኸይድ፣ ድላይካ ቦታ እዋ። ሕጂ ምዕባለ ኣሎ። ምዕባለ ግን ኣሎ። ላኪን ቅድም ኣብ ሰማይ ዘሎ ኮከብ ሒዝካ እዋ። እቲያ ድሕረትያ ኣብ ካልኣይቲ ኣበይ ቦታ ትትርፍ እዋ። ትፈልጥ ነርካ። ኣይዋ። ብኡ ይኸይዱ ነይሮም። እዋ። ንፋስ ከማን ከመይ ኣሎ? እዋ። እንታይ ሽሙ ኣሎ ከማን እቲ ባሕሪ ከም ውሕጅ ዝኸይድ ግዜ ኣሎ። ማዕበል ማለት። እዎ፣ ማዕበል ናብ ውሽጢ ላኪን። እዋ። 6 ወርሒ በዚ ይኸይድ፣ 6 ወርሒ በዚያ የማን ይኸይድ። እዋ። ሕጂ ንሱ እንዳፈለጥካ ትኸይድ፣ ከምኡ ተመኩሮታት ነይሩ። ዱራባ ዝብልዎ ኣርባዕተ ክልተ ጣውላ ብሓንሳብ ይገብርዎ። እዋ። መከላከሊ ና እቲ ማዕበል እዩ። ማዕበል። ድሕሪ ጥሕ ኢላ፣ እቲኣ ዶረባ ኣውፂኻ፣ ጀሪካና ተሲርካ፣ ሰለስተ ጀሪካን፣ ሓሙሽተ ጀሪካን ብገመድ ኣሲርካ፣ ስጋዕ ረቢ ዘፍትሐልካ፣ ኣብ ላዕላ ኮንካ፣ ገለ ጃልባ ትመፀካ፣ እውን ገለ ደሴት ትወፅእ። ኣብ ውሽጢ ተላጀ ዝወፅኦም ሰብ ኣሎ። እዋ። ኣብ ላዕሊ ዕንጨይቲ ዝወፅኦም ሰብ ኣሎ። እዋ። ተሪእኻ ኣለኻ? ኣነ ሕጂ ብዙሓት ነገር ርኢና። ሓደ ግዜ ካብ ዓሰብ ይመጽእ ጸኒሑ፣ ሓደ ወዲ ሓፍቲ እዩ። እዋ፣ ንዓኻ ወዲ ሓፍትኹም? እዋ፣ እዋ። ጀልባ ጠፊኣቶም። እዋ። ካብ ዓሰብን ንየመን ወጺኦም፣ ብጣውላ ገይሮም ወጺኦም፣ ኣብ ላዕሊ ጣውላ ወጺኦም። ካብ ዓሰብ ንየመን? እዋ። ደሓር እቲ ህይወቶም ኩሉ፣ እቲ ዓሳ ኩሉ፣ ዓሳ ንውሽተ ኑኻ ኑኻ ገይርዎ። ስጋዕ 2 ወርሒ ትንፋሶም ኣይነበራትን፣ ኣብ ኦክስጅን ጸኒሖም። እምባ። ብድሕሪኡ ሓውዮም ደሓን ኣሎ ሕጂ። ባሕሪ ከምኡ እዩ፣ ኩሉ ሰብ ይወስድ። ከምኡ እዩ። ሓዊ ከ ባርዕ ኣጋጥመም ዶ? ሓዊ ምንዳድ ምቅጻል ከጋጥመካ ክእል እዩ። ምስ ሽጋራ ምውላዕ ትድርብዮ፣ ምስ ነዳዲ በንዚን ስለ ዝተኣሳሰር ሞተር እውን ስለ ዘሎ፣ ወይ ብዝተፈላለየ ፍጠር ሕጂ፣ እንታይ ጥንቃቐ ትገብሩ? ሕጂ ወላሂ መጀመርታ እቲ ነዳዲ ንሕና ኩሉ ግዜ በንዚን እዩ እቲ ስራሕና ጀላቡ ዝኸውን። እዋ። ሕጂ ናፊታ ድሕሪ ኮይኑ ከምቲ ዝኾይኑ ኣይተብልን ኢና፣ ሓዊ ኣይትገብርን ኢና። ሓዊ ኣይተብልን። በንዚን ድሕሪ ኮይኑ ዋላ ክብሪት ከምዚ ድሕሪ ወልዕ ኣቢልካ ቡግ ትብል። እዋ። ሕጂ ድሕሪ ወልዓ በንዚን፣ እንታይ ስሙ ይብሉን እዩ። ያኒ ምሕጋዝ ዘይብሉን ገለ ይብሉን። ባሕሪኻ፣ ኣብ ባሕሪ ነብስኻ ደርቢኻ፣ ነብስኻ ከም ትጥውጽ፣ ኣብ ገለ ቦታ ከም ትጥውጽ ትገብር እምበር፣ ትገብር። እወ፣ ጀልባ ኣይትድሕንን፣ ክትጥፍኣት ኣይታክልን ኢኻ። ኣይትኽእልን ኢኻ። እወ፣ ንምንታይ ነዳዲ ነዳዲ እዩ፣ እቲ በንዚን መራ። ማይ ኣጠልቂኻ ከምዚ ኮቦርታ መሳለል? ላ፣ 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 ላ። ሕጂ ኣብዚኣ መቶር ድሕሪ ኮይኑ፣ እወ። እዛ ኮቦርታ ኣብ ባሕሪ ኣቲኻያ ሽፍን ትብላ። ነታ ሞተረ። እወ፣ ግን ላኪን ሙሉእ ጣውላ ድሕሪ ኮይኑ፣ እቲ በንዚን ኩሉ ድሕሪ ነዲዱ፣ እወ፣ ብርቱዕ እዩ። ህይወትካ ድሕሪ ዘውጽኻ፣ ካልእ ነገራት ኣይብልካን ኢኻ። ኣብ ሞተረ እንድሕር ኣጋጢሙ ግን? ኣጋጢሙ፣ እዚ ቀሊል እዩ። ኮቦርታ ኣብ ባሕሪ እያ ትኣትዋ። ክንደይ ግዜ ኣጋጢሙና ንሱ። ከመይ ኣጋጢመኩም? እንታይ ሽሙ ኣሎ፣ እቲ ና በዋጅ ዝበሃል ኣሎ፣ ዝእሰር። ንሱ ኮንታክት ኣይገብር። እቲ ፊሎ። ሕጂ በንዚን ድሕር ተፈሲሱ ጸኒሑ ብግ ኢሉ ይውልዕ። ድሕር ወልዑ ናይ ክንደይ ግዜ ከምኡ ገይሩ ነዲዱ ነባይ። ኣብኡ ከሎ ኮቦርታ ባሕሪ ገይረ ክድን ኣቢሉ እዮም። ግን ሓደጋ ናብ ጀልባ ድሕር ዘይኮይኑ ነዋ ዕንጨይቲ ጨርቂ ገይርካ፣ ላምባ ገይርካሉ ትትኺላ ነርካ። ትተኽላ። እወ። ሰብ ክርእየካ ማለት። እወ፣ ሰብ ክርእየካ። እወ፣ ሓባሪ። ከማ ነይራ ቅድም። እወ። ኣብ ዕንጨይቲ እያ ጊላ። ዕንጨይቲ። ነዋሕ ጌርካ እወ። ሓፍ ተብላ፣ ትነድድ ማለት እወ፣ እዩ። ትነድድ። ሕጂ ኣብ ዓዲታት ዘሎ፣ ዋላ ኣብ ባሕሪ ዘሎ፣ እወ። እንታይ ኮይኖም ኢሎም ይመጹኻ። ይመጹኻ። እስከ እቲ ፍቕሪ ውህደት ናይ ባሕሪ ከመይ እዩ? ምናልባት ኣብ ባሕሪ ክትጓዓዝ ከለኻስ ዝረኸብካዮ በዓል ጃልባ፣ መሻርፍ፣ ገለመለ ምትሕግጋዝ ይበሃል ኢሎምና እሞ ከመይ እዩ እዚ? ወላሂ ኣብ ባሕሪ ዝሰርሕ ሰብ ኩሉ ግዜ ከም ጉረቤት እዩ። ወላ ሓንቲ ጣይታ ድሕር ኮይኑ ኣማቒልዋ፣ እዛ ሓሙሽተ ሰብ ይበልዓ፣ እዛ ሓሙሽተ ሰብ ድሕር ዘየለ ኮይኑ፣ እቲ ምግቢ ድሕር ዘይኮይኑ፣ እወ። ጥራሕ ንነብሱ ኣይብልን እዩ። እወ። ዘሎ ምሳኻ እዩ ኩሉ ግዜ። ኩሉ ግዜ። እወ። እወ። ሕጂ እንታይ ይብልዎ? ስንጃር ይብልዎም፣ ብሓንሳብ ይኺዱ። እወ። ኣነ ሕጂ መሻርፍ ድሕር ወዲየ፣ ዘሎ መሻርፍ ንስኻ ትሕግዘኒ ስጋዕ ዓዲ ንመጽእ። ባሕሪ ኩሉ ግዜ ጽቡቕ እዩ። እወ። ንምንታይ? እዚ ኩሉ ሰብ ንባሕሪ እዩ ያኒ ዝንቀሳቐስ ዘሎ እምበር፣ ባሕሪ ሃፍታም እዩ። ባሕሪና ሃፍቲ እዩ። ካብ ሕርሻ ላዕሊ እዩ እዚ ባሕሪና። ዘይብሉ ነገር የለን። ኩሉ እቲ ኣብ ውሽጢ ናቱ ዘሎ ኩሉ ክቡር እዩ። ትርድእ? ዕዳጋ ድሕር ረኺቡ፣ ቦታ ድሕር ረኺቡ፣ ገለታት ድሕር ረኺቡ ዲኻ? ህዝቢ ኤርትራ እንታይ ይኸውን? እዚ ባሕሪ ወላ ካሊእ ቦታታት ዘይኸድና ኣብዚታት ይኣኽለና፣ ይኣኽለና ከማን። ኣልሓምዱሊላህ፣ ጽቡቕ ኣለና። እሱ መድሓንካ። ጽቡቕ። በል፣ በዚ ናይ በዓል ምኽንያት ንተዓዘብትና ትብሎም መልእኽቲ እንተሎ ናይ ዮሃና። ወላሂ፣ ንሕና ነዚኣቶም ኣሕዋትና ንዓና ከማን እንታይ እዩ እቲ ጸገምኩም፣ እንታይ እዩ እቲ ኣነባብራ ናትኩም ከመይ ኢልኩም ስለ ዘይመጽኦም፣ እወ። ንሕና ንመስግኖም፣ ብልቡና ንመስግኖም። እዚ ወድሓንኩም ንኤረትሪ ከማን፣ ምስግና ንኹሉ ሰራዊት ኣብ እንታይ ሽሙ ዘሎ፣ ኣብ ምክልካል ዘሎ፣ ኣብ ዲፋዕ ዘሎ፣ ኩሎም ሰላምታ ንሰደሎም። ይመስገን። እዚ ወድሓንካ። ደሓን ረኸቡ ኣቦ እስማዒል፣ ኣዚና ኢና ነመስግን፣ የቐንየልና። ካልእ ኣጋጣሚ ኸኣ ብኻልእ መደብ ክንራኸብ ተስፋ ንገብር። ሕራይ፣ ሕጂ ሕራይ፣ ምስዞም ሕራይ። ናትኩም ጉጅለ ኸኣ ክነዕልል። ሕራይ፣ ኑር ኣሕመድ ዝበሃል ኣሎ፣ ክመጸካ እዩ ሕጂ። ሕራይ። ዝኸበርኩም ተኸታተልቲ መደብ ማእገር፣ ዕላልና ገና ቀጻሊ እዩ ዘሎ። ሕጂ እውን ምስ ኣቦይ ኑር ኣሕመድ እምብዶ ዝበሃል ሰብኣይ፣ መሳርሕቲ ኣቦይ እስማዒል እዮም። ነዊሕ ተመክሮ ናይ ባሕሪ ዘለዎ ኣቦ እዮም። ምስኦም እውን ቃለ መሕተት ከነካይድ ኢና። ስለዚ ሰናይ ምክትታል። ኣቦይ ኑር ኣሕመድ፣ እንቋዕ ደሓን ጸናሕኩምና፣ እንቋዕ ተራኸብና። እንኳዕ ብሰላም መጻእኩም። እወ፣ እዚ ነካይዶ ዘለና ቃለ መሕተት ወይ ዕላል ብምኽንያት በዓል ልደት ኢና መደብ ማእገር መጺና ዘለና። ስለዚ እቲ ተመክሮ ህይወት ናይ ባሕሪ ከመይ ይመስል? ቅድሚ ናጽነት ኣብ ግዜ መግዛእቲ ዝነበረ፣ ናጽነት ምስ ኮነ ድሕሪ ናጽነት ከኣ፣ እቲ ተመክሮኹም ናይ ባሕሪ ብሓፈሽኡ እውን ኣብ ብዙሓት ሃገራት ተንቀሳቒስኩም ኢኹም። ኣብዚ ጎረባብትና ብባሕሪ ዝራኸባና፣ እቲ ናህና ፍሉይነት ምስአን እንታይ እዩ? ከም ሕብረተሰብ፣ ከም ህዝቢ፣ ከም ጸጋ ናይ ባሕሪ፣ እቲ ፍልልይና እንታይ ይመስል? ሓፈሻዊ ተመክሮ ካባኹም ክንወስድ ኢና። ከም መጀመሪ ኮነና ግን ምሉእ ስምኩምን ሕጽር ዝበለ ድሕረ ባይታኹም ከተላሉና። ሕራይ በሉ በሉ። ኣነ ሽመይ ኑር ኣሕመድ እምቡር እበሃል። ኣበይ ተወሊድኩም ዓቢኹም? ጢዖ። እዋ። ጢዖ ተወሊደ ዓብየ። ኣብ ጢዖ ተወሊድኩም ዓቢኹም? እዋ። ዳርጋ ብንእሽቶ ከለኹ ባጽዕ ኣትየ። ጽቡቕ። ህይወት ተመክሮ ባሕርኹም ከመይ ይመስል? ካብ ግዜ ህጻንነትኩም ኣትሒዝኩም ምስቲ ኣብቲ ግዜ መግዛእቲ ዝካየድ ዝነበረ ናይ ሰውራ ወይ ናይ ህዝባዊ ሰራዊት ከ ምትእስሳርኩም ከመይ ነይሩ? ወላሂ ካብ መጀመርታ ንሕና ባሕሪ ክንጅምር ከለና ወዲ 12 ዓመት ከለኹ ጀሚረ። ብሽራዕ እዩ ነይሩ ኣብቲ እዋን እቲ። እዋ። ተቐይሩ ዝበሃል ኣሎ። ጥሒኑ ወይ ኣብሲሉ፣ እወ። እንጀራ ነቶም ሰራሕተኛታት ሓይሊ ሓይሊ ዘለዎም እወ። ዘቕርብ። እወ። ካብኣቶም እየ ነይረ። ድሕሪ ከዓ ከምቶም ሰባት 15 ወይ 15 ኣቱ ከለኹ እወ። ከም ባሕረኛ ተመዲበ ማለት። እወ። ድሕሪ ግን ኣብ በረኻ ከይደ ነይረ። እወ። 76። ናበይ በረኻ? ንበረኻ፣ ንሜዳ ወፂአ። ሜዳ፣ እወ። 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 ክሳብ 85 ካብዝን ናብዝን እንዳበልኩ ናይ ሜዳ ጉዳያት ነይሩ። እወ። ምንትእኸት ነይሩ። እወ። ድሕሪኡ 86 7፣ እወ። 87 ንመጠረሽታ። እወ። በዚ ተንቀሳቐስና። እወ። ንንቀሳቐስ ነርና ማለት ባሕሪ ተመሊሰ ኣብ ባሕሪ ይሰርሕ ነይረ። እወ። ሕጂ ሱዳን ከይደ። እወ። መጀመርታ ኣገባብ ናይ ኣሰራርሓ ናቶምን ንሕናን ይፈላለ እዩ። እወ። በዚ ንሕና ሕጂ ዘለናዮ ኣብኡ ዘለና። እወ። ዓሳ መጀመርታ ባሕሪ ወላ ሓደ ይኹን እወ። ቀይሕ ባሕሪ ይበሃል እምበር እወ። ከም ዓሳ ንሕና የለን ማለት እዩ። ኣብ ካሊእ ኣብ ሱዳን የለን ዘሎ ለኻም ካልእ ንጥፈታት ኣሎ። እወ። ከምዚ ብመደብ ንዓሳ እወ። ዝሰርሑሉ ባሕሪ ኣይኮነን። እወ። ካብኡ እውን ንሶማል እወ። ጅቡቲ ኣትየ ነይረ። ጅቡቲ እወ። ገለ ኣሕዋተይ ገለ ኣለዉ። ኣነ ከዓ ንስራሕ ምክንያት ከይደ። እወ። ንንብረት እወ። ክንመላለስ ከድና እምበር ንዓሳ ከነጥፍ ኣይኮናን። ንጥፈት ንዓሳ ከዓ ክንድቲ ኣይኮነን። እወ። የብሎም። በቲ ገለ ገለ ንኣሽቱ ኣርባዕተ ሓሙሽተ ጃልባ ክንድቲ ትኸውን ዓዲ። እወ። ንኣሽቱ ጀላቡ ዘመላልሱ እንተዘይኮይኑ ዓሳ የብሎምን። የብሎምን። የለን፣ እቲ ቦታ ከዓ ገፊሕ እዩ። እወ። ገፊሕ ባሕሪ፣ ባሕሪ ኣልኣብያድ ዝበሃል፣ እወ። እዚ ናይ ሂንድ ባሕሪ ህንዳዊ ውቅያኖስ። ዝኣትዎ ስለ ዝኾነ፣ እወ። ክንድቲ ናይ ዓሳ መቕድሒ ዕድል ኣይህበካን እዩ። ኣብ ናይ ሶማል ድዩ? ኣብ ሶማልን ጅቡትን። ጅቡቲ። ክሳብ ጅቡቲ። ጅቡቲ። እወ። ሕጂ ሶማል ከዓ በርበረ ኣትየ። እወ። ወላ ሒስ ሜት ዝበሃል ክልተ እወ። ወደባት ኣለዎ። ኣቲና ነርና። እወ። ላኪን ምምልላስ ናይ በጊዕ፣ ኣባጊዕ ገለ ቦታት ንየመን፣ እወ። ንዱበይ ዝኸይድ። ናቶም ብዙሕ ኣባጊዕን ገለን ስለ ዘለዎ። እወ። ብኡ ይጥቀሙላ ነይሮም እምበር፣ ካሊእ ዓሳ ዝበሃል ነገር ኣይፈልጡን እዮም። ጽቡቕ። እስከ ኣብቲ ቅድሚ ናጽነት ዝነበረ ናይ መግዛእቲ ኩነታት ከመይ ነይሩ? ተሳትፎኻ ወይ ኣበርክቶኻ ኣብ ህዝባዊ ሰራዊት ከመይ ነይሩ ናትካ? ኣነ መጀመርታ ክሰልፍ ከለኹ ጀብሃ እየ እወ። ተሰሊፈ። ድሕሪ ጀብሃ ምስላፈይ 85 ከኣ እወ። ናብ ህዝባዊ ግንባር መጽየ። ኦኬ፣ እወ። ድሕሪ ጀብሃ ምጥፋእ ማለት እዩ። እወ። መጽየ ካብ ኢንጋል እወ። ንየመን ዝሰግሩ ከለዉ ገለ ተጋደልቲ ነይሮም። እወ። ሶማል ዝኸደት ጃልባ እወ። ክትምለስ ተባሂላ እወ። ንዓይ ይጽብይዎ ነይሮም። ኣብ ደሴት ናይ የመን እዩ። እወ። የመናውያን ዕግርግር ምስ ገበሩካ እወ። ብናተይ ጃልባ ገይረ ኣነ ወሲደዮም። እወ። ወላ ከርካሪ ካብኣቶም ነይሩ። ካሪካረ። ካብኣቶም ነይሩ። እወ፣ ጀነራል ሕመድ ካሪካረ። እወ። እወ። ካብኣቶም ነይሩ። ኣልሙሂም ሒዘዮም ከይደ 15 ተጋደልቲ ምስ ብረቶም ምስ ገሊኦም እወ። ካብ የመን ሒዘዮም ንሳሕል ወሲደዮም። እወ። ድሕሪኡ ሱዳን በጺሐ ምስ ተመለስኩ እወ። ምስኦም ከኣ ናይ ኮማንዶ ንጥፈት ኣሎና። እወ። ፌበራት መጀመርታ ሽዱሽተ ፌበራት መጺኦሞም። እወ። ፌበር ኣይነበረን። እወ። ሽዑ መጺኦሞም። ሕጂ እቶም ፌበራት ተማሂርና፣ እወ። ንምህሮም ነርና፣ ንመሃር ነርና። እወ። ድሕሪኡ ንኮማንዶ ንዓሰብ ክሃርሙ። እወ። ድሕሪኡ ከይድና ምስኦም። ንዓሰብ ከጥቅዕዋ። እወ፣ ብደገ፣ እወ። 87። 87። ምስኦም ነርና። እወ። ኣጥቂዕና ተመሊስና፣ ድሕሪኡ ኣነ ከኣ እወ። ከም ተሓጋጋዚ ወይ እወ። ተጋዳላይ ዘይኮነስ እወ። ምስኦም እወ። ከም ሓፋሽ ውድብ ኮይንካ። ሓፋሽ ውድብ ኮይንካ። እወ። ምዕባለታት ገለ ክርኢ ኢሉ ናፋ ገለ ቦታት በጺሐ ተመሊሰ ነይረ። እወ። ኣቢለ ከኣ ፍቓድ ወሲደ ካብኣቶም ከይዱ 87። ጽቡቕ። ድሕሪ ናጽነት ከ ምናልባት ኣበይ ኣበይ ቦታታት በጺሕካ? እቲ ተመክሮ ናይ ባሕሪ ብድሆ እንታይ እዩ ነይሩ ዘጋጠመካ? ኣነ ባሕሪ ብዙሕ ድሕሪ ናጽነት 96 ጃልባ ሒዘ ዓሳ ይገፍፍ ነይረ። እዋ። ካብዚ ዳህላክ ከባቢኣን ወላ ቲዖ። እዋ፣ ወላ ክሳብ በዓል ጢዖ። ድሕሪኡ እታ ጃልባ ሒዘ ንየመን ይኸይድ ነይረ። እዋ። ጀበል ክብሪ ትበሃል ቦታ ኣላ። እዋ። ኣብቲ ከባቢ ምስ በጻሕና ክልተ ጀላቡ ነይረን ብዒድል እምበር፣ እታ ናተይ ጃልባ እዋ። ብማእከል ተመቒላ። እዋ። ክሳዳ ንንዮ ኣብዚኣ ተመቒላ። እዋ። ፍርቂ ሽኡ ኮይና። ኣልሙሂም እቶም ምሳና ዝነበሩ ሓጊዞምና ኣውፂኦምና ካብኣ። ድሕሪኡ ብዙሕ ኣይሰራሕኩን ባሕሪ። ኣሃ። ብደገ ይከታተል እምበር እዋ። ብዙሕ ኣይንጠፍኩን ማለት ኣይሰራሕኩን። እዋ። እዋ። ድሕሪ 96፣ 97 መጀመርታ እዩ ነይሩ። እዋ። ብየመን ኣትየ ስዑድያ ከይደሩ ከለኹ። እዋ። እታ ጃልባ ካይዳ ኣብ ባሕሪ። እዋ። ድሕሪ ናጽነት፣ ድሕሪ ናጽነት እዩ እዚ። እዋ። ብዙሕ ኣይሰራሕኩን። መጽየ ትካል ነይሩ፣ እዋ። ናይ ሕድራ። ምስኦም፣ ምስ ሓወይ እዋ። ይሰርሕ ጸኒሐ። ጽቡቕ። ከምዚ ኣቐዲምካ ክትዕልል ዝጸናሕካ ኣቦይኑር፣ ተወላዲ ጢዖ ኢኻ፣ ኣብኡ ዝዓበኻ ኢኻ። ኣቦ እስማዒል ከኣ ተወላዲ ኢንገል ኮይኑ ኣብቲ ከባቢ ዝዓበየ እዩ። እዋ። ርክብኩም ብኸመይ እዩ? ኣብዚ ሕጂ እዋን ሓንቲ ጉጅለ ኮንኩም ኢኹም ትኸዱ ዘለኹም፣ ካልኦት መሳርሕቲ እውን ኣለዉኹም። እዋ። ብኸመይ ደኣ ተላሊኹም ማለትሲ? ኣነን እስማዒልን ካብ ንእስና ቆልዑ እዋ። ወላ ኣብ ዝተፈላለየ ቦታ ንወለድ እምበር እዋ። ባጽዕ ኣኪቡና ነይሩ። እዋ። ንሱ እውን ተወሊዱላ እምበር ኢንገል። ኢንገል ኣይጸንሐን ብዙሕ። እዋ። ኣቦኡ ኣብዚ ይሰርሕ ስለ ዝነበረ ኣብዚ ኣትዮም ኣብዚ ዓብዩ። እዋ። እ? እዋ። ኣነ ከኣ ኣሕዋተይ ነይሮም ዓበይቲ። እዋ። ከም ካልእ እዋ። ኣደይ ይኹን ከም ካልእ ሰበይቲ ኣቦይ ዝወለዶም እዋ። ኣብዚ ነይሮም። እዋ። ናብኣቶም መጺኡ። ኣብቲ እዋን እቲ ተራኺብና። እዋ። ግን ድሕሪኡ ተረሳሲዕና። እዋ። ኩሉ ሓደ ብወገኑ ከይዱ። እዋ። ሎሚ ግን እንደገና ተራኺብና። እዋ። ኣብዚ ዓዲ እዋ። ከም ሽማግለ ብሓደ ኣሎና። እዋ። ዝኾነ ጉዳይ እንተመጺኡካ ብሓደ ንፈትሖ። እዋ። ድሕሪ ዝኾነ ስራሕ እንተሎካ ብሓደ ንሰርሕ። እዋ። ንኸምኡ ኢና ተራኺብና። ዝኸበርኩም ተኸታተልቲ፣ ዕላልና ገና ቀጻሊ እዩ ዘሎ። ሕጂ እውን ሓደ ካብ ኣባላት ጉጅለ ኣቦይ እስማዒልን ኣቦይ ሓሞን ኑርን ጅምዓን ዓሊ፣ መንእሰይ ጅምዓን ዓሊ ከም ትሪእዎ ዘለኹም እዩ። ጅምዓን ዓሊ፣ መጀመርያ እንቃዕ ደሓን ጸናሕኩምና። እንቃዕ ደሓን ጸናሕኩም። ሕጽር ዝበለ ድሕረ ባይታኻን ሙሉእ ሽምካን ከተላልየና። ሽመይ ጅምዓን መሓመድ ከሚስ ይበሃል። ኣዋ። ከተማ ባጽዕ ተወሊደ ዓብየ። ኣብ ምግፋፍ ዓሳ ከኣ ናይ 25 ዓመት ተመክሮ ኣለኒ ማለት እዩ። ንልዕሊ 25 ተመክሮ ናይ ምግፋፍ ዓሳ። ጽቡቕ፣ ምስ ሌላኻ ምስ በዓል ኣቦይ እስማዒልን ኣቦይ ሓመድ ኑርን ከመይ እዩ? መዓስ ይጅምር? ኣቦይ እስማዒል ብዙሕ ሌላ ኣለና። እዋ። ምክንያቱ ኣብዚ ባሕሪ ዓቢና ስለ ዝኾነ እዋ። ምስኡ ኢና ነብል። እዋ። ናይ ብዙሕ ዓመታት ሌላ ኣለና ማለት ኣብ ስራሕ፣ ጽቡቕ። ስራሕ ዓለም እዋ። ኣብዚ ባሕሪ እዚ። ጽቡቕ። ኣበይ ኣበይ ኢኹም ትገፉ ኣብ ሃገርና? ኣበይ ኣበይ ደሴታት ትበጽሑ? ኣብ ኩሉ ደሴታት ኤርትራ ንበጽሕ። እዋ። ኩሉ 360 ኩልና ንዛረብ ማለት እዩ። 360 ደሴታት ንዘለዋስ ንበጽሐን። ኩለን ትበጽሕወን ኢኹም? ንበጽሐን። ጽቡቕ። ከመይ እቲ ትሕዝቶ? እቲ ዓሳታት ደሓን እዩ። ከመይ ኣለዎ ዶ ዓሳና? እዋ። ደሓን እዩ መቸም። እዋ። ድራር ደቅኻ ሒዝካ ትኣቱ ኢኻ። እዋ። ጽቡቕ። ሕጂ ኣብዚ ምሉእ ለይቲ ኢኹም ሓዲርኩም እሞ፣ ንሕና እውን ምሳኹም ሓዲርና፣ ዓሳ ክትጅልቡ ሓዲርኩም። እቲ ዓሳ እውን ኣብ በረድ ጌርኩም ከዚንኩም ኣለኹም። ኣብዚ እውን ትጠብሰልና ኣለኻ እሞ፣ ብዛዕባ እዚ ክትዕልለና። እዚ ዓሳ፣ እዚ ናይ ምሳሕና እዚ ማለት እዩ። እዋ። ከምዚኣ ማለት እዩ። እዋ። እዋ። እቲ ናይ በረድ ዝረኣኻዮ ከዓ ኣብዚ ገፊፍና ኣብ በረድ ንገብሮ ን10 መዓልቲ ማለት እዩ። 10 መዓልቲ ክሳብ 10 መዓልቲ ንሰርሕ። እዋ። 10 መዓልቲ ምስ ገበርና ንኤርፊሽ እዋ። ንራግፍ ማለት እዩ። እዋ። እንደገና በረድ ጌርና፣ ነዳዲ ጌርና ከዓ እንደገና ካልእ ወፍሪ ንገብር ማለት እዩ። እዋ። ከምኡ እቲ ስራሕ። እቲ ህይወት ኮሚት ናይቲ ባሕሪ። ቀጻሊ እዩ። እዋ። ዝኸበርኩም ተኸታተልቲ፣ ከምዚ ኣቐዲሙ ጅምዓን ከዕለና ዝጸንሐ፣ ምናልባት ምስ በረድ ሒዞም ስለ ዝመጹ፣ ከባቢ 10 መዓልቲ ከይተባላሸወ ይጸንሕ እቲ ዓሳ። እዚ እኳ ባዕልና ዝረኣናዮ ናይ ሎም ለይቲ እዩ፣ ክግፈፍ ዝሓደረ እዩ። መጀመርያ እቲ ዓሳ ኣብ ዕዳጋ ምስ መጸ፣ ሓደ ተጠቃማይሲ ጥዑይ ድዩ ሕሙምሲ ብኸመይ ይፈልጦ እቲ ዓሳ? ብኸመይ የረጋግጽ? ብዓይኑ ማለት እየ። ኣተ ንሕና ሕጂ በቲ ልምዲ ልምዳውያን ዓሳ እወ። ንፈልጦ ኢና ብኸሎ ሕጂ ዓሳ ከምዚ ንሪእና ንፈልጦ ኢና። ጥዑይ ኣይኮነን፣ ኣይኮነን። ትፈልጦ። ጥዑይ ኣይኮነን ንፈልጦ ኢና። ብምንታይ ይፍለጥ? ፈልጦ ብስግኡ ሕጂ ርአይ ከምዚ ምስ ጠወቅካያ ማለት ድዩ? ጠውቅ ከምዚ። ጠዊቐያ። ኢድካ ጥሙቕ እብል። ኣሃ፣ እንድሕር ሓሚሙ ምስ ተጠምሰኸ ኣይምለስን ማለት እዩ። ንላዕልስ ኣይወፅእን እቲ ስታይ። ካልእ ኸ ምልክታት ኣለዎ ድዩ? ካልእ ኸ እዚ ኸ ጻዕዳ ክኸውን ማለት እዩ። እዚ ሕብሪ ዝቐይሕ ዘሎ ናብ ጻዕዳ ይቕየር ማለት እዩ። ማራ ጻዕዳ ኸውን። እዋ። ጽቡቕ። ስለዚ እቲ ሓደ ተጠቃማይሲ ነዚ ከስተውዕል ይኽእል ማለት እዩ። ጽቡቕ፣ በል ፍልዮቶ ግበረልና እሞ። ንሕና ክንሰርሖ ከለና ኣብዚ ባሕሪ ማለት እዩ። ከምዚ ኢና ንሰርሖ። እዚኣ እታ ጎረሮ ተውፅኣ ማለት እዩ። እዋ። እዚ ሕጂ እንታይ እዩ? እዚ ኻላስ፣ እዚ ዝረሓ- ተኣልዮ ማለት እዩ። ተኣልዮ። ኣብ ገለ ሃገራት ወይ ህዝብታት ግን እዎ፣ ይጥቀሙሉ እዮም። ኣገዳስነት ኣለዎ ኢሎም ይጥቀሙሉ እዮም። ከምዚ ዝቆርጦ ማለት እዩ። እዋ። ከምዚኣ ትቆርጦ። እዋ። ገፈፍቲ ዓሳ መብዛሕትኡ ግዜስ ከምዚኣ ኢኹም ትጥቀሙ ማለት እዩ። ጽቡቕ እሞ ጥበሰልና እሞ። ሕራይ እኒኦ። ሕራይ ጅምዓን፣ ምናልባት ዓሳ ይጥበስ ዘሎ ላልና እውን እንዳካየድና መታን ክንከይድ፣ ኣብ ጽሬት ባሕሪ ኣብ ኣተሓዛኹም ከመይ ይመስል? ምናልባት ንስኹም ተንቀሳቐስቲ ኢኹም፣ ገፈፍቲ ኢኹም፣ ዝተፈላለየ ንጥፈታት ክትገብሩ ትኽእሉ ኢኹም፣ ማይ ፕላስቲክ ክትጥቀሙ ትኽእሉ። ከመይ ኣተሓዛኹም ንጽሬት ባሕሪ? ኣብ ጽሬት ማእከብ ኣለና። ጽሬት ማእከብ መጉሓፊ ኣለና። እዋ። ኣብኡ ጉሒፍና ኣብ ሓንቲ ቦታ ነብሮ፣ ነቐምጦ ማለት። ሽዑ እታ ወፍሪ ምስ ወደት፣ እዋ። ብሓንቲ ደሴት ጌርና ነቃጽሎ ማለት እዩ። እዋ። ወይ ንቐብሮ። እዋ። ጽቡቕ እዩ ዝኸይድ ማለት እዩ። እዋ። እዚ ፌስታል ፕላስቲክ መሰሊ እንታይ ጉድኣት የውርድ ኣብ ጉድኣት ኣለዎ፣ ብጣዕሚ ጉድኣት ኣለዎ። እዋ። ብጣዕሚ ጉድኣት ኣለዎ። እዋ። ብጣዕሚ ጉድኣት ኣለዎ። እንታይ የምጽእ ኣብ ዓሳታት? ምጽናት። ምጽናት የምጽእ። ምስ በልዕዎ ሞቱ ማለት እዩ። እዋ። ጽቡቕ። ከም ጤለ በጊዕ ማለት እዩ። እዋ። ጤለ በጊዕ ምሽ ምጽናት የምጽእ። እዋ። ከምኡ ማለት እዩ። እዋ። ካልኦት ደቂ ጎረባብቲ ሃገራት ኣብ ትረኽብሉ ኣብ ዝተፈላለዩ ምንቅስቓሳት እቲ ባህሎም ከመይ ይመስል? ነዚ ናህና ኣተሓዛ ናይ ባሕሪ ጽሬት? ካልኦት ምስ ናትና ይመጡ እዮም። እዋ። ብጣዕሚ እዚ ናትና ኣካይዳ፣ እዋ። ብኸምኡ ኸዓ እቲ ባሕርና ሳብ ሕጂ ብጽቡቕ እዩ ዝኸይድ ዘሎ ማለት እዩ። ጽቡቕ ተታሒዙ ኣሎ ጽሬቱ ማለት እዩ። ጽቡቕ። ከመይ መዓሳ? ጥዑም ዓሳ? ጥዑም ጅምዓን። ምሳና ተቓጸልካ ከመይ? ብጣዕሚ፣ እዋ። ናይ ባሕሪ ህይወት ተኽኢለ ዳ ጽቡቕ ነይሩ። ጅምዓን፣ እዞም ዓሳታት ንበልዖም ዘለና እንታይ እንታይ ዓይነት ይኾኑ ምናልባት? እዚኦም ዴራክ እዮም፣ እኳ ምሸት ዝረኸብናዮም። ዴራክ እዮም። ዝረኸብናዮም ማለት እዩ። እዋ። ዴራክ እዮም ኩሎም። ኣጋጣሚ ሎሚ ዴራክ ረኺብና። ዝበዝሑ ዴራክ ኢና። ከምታ ዝረኣኻያ። እዋ። ዴራክ ኢና ንበልዕ ዘለና። ካብቲ ዝረኸብካዮ ኢኻ ትበልዕ። እቲ ረቢ ዝሃበካ። እዋ። ዓሳ ኣብ ጣዕሙ ይፈላለ ድዩ ዋላ ከመይ እዩ? ይፈላለ እዩ። እዋ። ብሓፈሽኡ ግን ዳርጋ ዝበዝሑ ዝመሳሰሉ እዮም። ሓደ ዓይነት ትሕዝቶ እውን ዘለዎም። ሓደ ዓይነት። መጀመርታ ንወላዲተይ፣ ንኣቦይን፣ ንኣሕዋተይን፣ ደቀይን፣ በዓልቲ ቤተይን፣ ንጓል ሓወቦይን፣ ምስ ሓዋን ምስ ኣዲኣን፣ ንምሉእ ስድራ ቤተይን፣ ሓይልታት ምክልኻል ኤርትራን፣ ንምሉእ ህዝቢ ኤርትራ እንቋዕ ብሰላም ኣብጽሓና እብል። ሽመይ ሳሙኤል ብሩኖ ጃኮም እበሃል። ኣብዚ ባሕሪ እኮ ከባቢ 30 ዓመት ሰሪሐ ኣለኹ። ዮሃና ክብል ተደልየ ከዓኒ ቀዳምነት ንወላዲተይ፣ ንኣሕዋተይ፣ ደቂ ኣሕዋተይ፣ ብፍላይ ደቀይ ኣብ ምክልኻል ዘለዉ ብሩኖ ሳሙኤል፣ ክርስቲና ሳሙኤል፣ ንበዓልቲ ቤተይ፣ ብሓፈሻዊ ብዓብዩ ከኣ ንህዝቢ ኤርትራ። ኣረ ኣነ ተስፋለም ተኽለኣቤት እበሃል፣ ኣባል ካልኣይ ዙርያ ንባጽዕ መምጽኤ ሲ ብሃገራዊ ኣገልግሎት እዩ። ስጋዕ 2019 ከኣ ከም ወታደር ነይረ። ካብ 2019 ስጋዕ ሕጂ ከኣ ኣብቲ ምስቲ ማሕበረሰብ ገፈፍቲ ዓሳ ኣብ ዓሳ ነጥፍ ኣለኹ። ተመክሮ ኣብ ዓሳ ናተይ ሓጺር እዩ፣ ግን ሳላ እዞም ኣቦታት ኣብ ጎንና ዘለዉ ቅድሜና ተመኮሩ ኣብኡ ተወሊዶም ዝዓበዩ ግን ደሓን ኣብ ኣንፈት ንኸይድ ኣለና። ከምኡ ከኣ ከም ትሪእዎ ዘለኹም ከኣ ተሓዋውሳ ብሄራት ኣለና። ዳርጋ ሰለስተ ብሄር ካብ ኤርትራ ሲ ትግርኛ፣ ዓፋር፣ ትግረ ተሓዋዊስና ኢና ንሰርሕ ኣብቲ ባሕሪ። ሕጂ ከኣ ከምኣ ኣለና ኣብዚኣ። ስለዚ እዚ ሓደ ክመስገን ንግብኦ። ካልኣይ ከኣ ንስኻትኩም ከኣ ከምዚ ኢልኩም ተገዲስኩም ነቲ ንሕና ንገብሮ ነገር ክንገብሮ ትርእዩ ምምጻእኩም ከኣ ከየመስገናኩም ክሓልፍ ኣይደልን ኣነ። ኣብ መጨረሻ ዮሃና ዝብል ከኣ መጀመርያ ንህዝቢ ኤርትራ ኣብ ደገ ኣብ ውሽጢ ሃገር ንደሎ፣ ከምኡ እውን ንስድራ ቤተይ፣ ንደቀይ፣ ሴም ተስፋኣለም፣ ሲና፣ ተኽለኣብ፣ ራሕሲ፣ ንበዓልቲ ቤተይ፣ ከምኡ ከኣ ንምሉኦም ስድራ ቤተይ እንዳ ጸሃየ ቦኽረጽዮን ኣብ ደገን ኣብ ውሽጢ ሃገር እንዳለዉ ዮሃና እብል። ንዓኻትኩም ከኣ በዚ ኣጋጣሚ ዮሃና ክብለኩም እደሊ። ዮሃና ንምሉእ ስድራ ቤታትን ንስድራ ቤተይ፣ ነታ ፈትዋ በዓልቲ ቤተይ፣ ጓለይ ኣብ ሳዋ ዘላ ሓሊማ ምስ መሓዛኣ ሳቤላ ዮሃና ይብሎም። ንፍዑ ኣይትሕምቑ ይብሎም። እዚኣ የላ ሃተኒ ንኩሉ ህዝቢ ኤርትራን ሰራዊትን ዮሃና ይብሎም። ክምርሸ ክብርኸ ፍጹም ኣይሰዓር፣ ኢደይ ኣይክብነ ሕሰመይ ቀሊዐ ድኻመይ ገሊኸ ኣብ ልዕልነት ከንሳፍፌ እምነት ኣሎኒ ኣይንበርከኽን ዝበጽሖ ኣሎኒ ኣይክማኽን።